ሰላም ክቡራት ተኸታተልቲ፣ እዚ ብፊደል ቲቪ ተዳልዩ ዝቐርብ ንህሉው ኩነታት ዝድህስስ መደብ እዩ። ሰብ መዚ ኢራን ኣብቲ ተላዒሉ ዘሎ ህዝባዊ ተቓውሞ ከባቢ 2000 ሰባት ከም ዝተቐተሉ ኣረጋጊጾም። ሰበ ስልጣን ኢራን ንሮይተርስ ኣብ ዝሃብዎ ሓበሬታ፣ ቅትለት ሰልፈኛታትን ሓይልታት ጸጥታን ኣሸበርቲ ብዝበልዎም ጉጅለታት ይፍጸም ከም ዘሎ ሓቢሮም። ጉጅለታት ተጣበቕቲ መሰላት ትማሊ ኣብ ዝሃብዎ መግለጺ፣ ኣስታት 600 ሰልፈኛታት ከም ዝተቐትሉን እቲ ቁጽሪ ክውስኽ ከም ዝኽእልን ገሊጾም። ሰብ መዚ ኢራን ግን ቁጽሪ ዝሞቱ 2000 ከም ዝኾነ ሓቢሮም። መራሕቲ ኢራን ትማሊ ሓሙስ ብደረጃ ሃገር ኢንተርነት ምዕጻው ካብ ዝገበርዎ ንደሓር፣ ቁጽሪ ዝሞቱ ልዕሊ 2000 ክኸውን ከም ዝኽእል ነጻ ጉጅለታት ይገልጹ። ልዕሊ 15,000 ሰባት ቆሲሎምን ተኣሲሮምን ከም ዘለዉ ጸብጻባት የመልክቱ። ሓላፊ ሰብኣዊ መሰላት ሕቡራት ሃገራት ነቲ ኣብ መላእ ኢራን ኣብ ልዕሊ ሰላማዊ ሰልፈኛታት ዝካየድ ዘሎ ዘስካሕክሕን ኣረሜናውን ጭፍጨፋ ኮኒኑ። ኣብ ልዕሊ ሰልፈኛታት ዕላማ ምግባርን ምቕታልን ብቕልጡፍ ደው ክብል ድማ ጸዊዑ። ሕብረት ኤውሮጳ ብወገኑ ኣብ ልዕሊ እቶም ብቕትለትን ስቅያትን ሰልፈኛታት ተሓተትቲ ዝኾኑ ሰባት ተወሳኺ እገዳ ከም ዝገብር ኣፍሊጡ። ፕረዚደንት ኮሚሽን ኤውሮጳ ኡርሱላ ቫንደር ሊም ኣብ ማሕበራዊ መራኸቢታት ገጻ ኣብ ዝሃበቶ መግለጺ፣ ኣብ ኢራን ቁጽሪ ቅትለትን ማእሰርትን ሰልፈኛታት ኣዝዩ ዘሰክፍ እዩ ኢላ። ኣብ ልዕሊ እቶም ነዚ ጽዩፍ ገበን ዝፈጸሙ መራሕቲ ኢራን ተወሳኺ ህጹጽ እገዳ ክግበር ምዃኑ እውን ኣመልኪታ። ብተወሳኺ፣ ፕረዚደንት ኣሜሪካ ዶናልድ ትራምፕ እውን ኣብ ልዕሊ ኢራን እንታይ ዓይነት ወተሃደራዊ ስጉምቲ ክውሰድ ከም ዝኽእል ካብ ሰበ ስልጣን ምክልኻል እታ ሃገር መብርሂ ከም ዝተዋህቦ ገሊጹ። ናይ ነዊሕ ርሕቀት መጥቃዕቲ ሚሳይል ከም ቀንዲ ኣማራጺ ኮይኑ ክቐርብ እንከሎ፣ ተኽእሎታት ሳይበርን ስነ-ኣእምሮኣዊ ውግእን ኣብ ምርጫታት ኣትዩ ከም ዘሎ እውን ሓቢሩ። ትራምፕ ቅድሚ ወተሃደራዊ ስርሒት ምጅማሩ፣ ኣብ ልዕሊ ኣቑሑት እተን ምስ ኢራን ዝነግዳ ሃገራት 25 ሚእታዊት ቀረጽ ከም ዝገብር ኣፍሊጡ። ካብተን ሃገራት ኣብ ዝኣተዉ ኣቑሑት 25 ሚእታዊት ቀረጽ ክንበር ናይ መወዳእታ ውሳኔ ምዃኑ ትራምፕ ገሊጹ። ኢራን ድሮ ካብ ኣሜሪካ ከቢድ እገዳ ተገይሩላ ከም ዝነበረን፣ ሓደ ሲሶ ናይቲ ካብ ወጻኢ እተእትዎ ኣቑሑ መግቢ ብምዃኑ፣ ናይ ወጻኢ እገዳ ኣብ ምድኻም ቁጠባውን ፋይናንሳውን ዓቕማ ልዑል ኣበርክቶ ከም ዝገበረ ይንገር። ትራምፕ ሕጂ ዝገለጸለን ሃገራት እታ ዝዓበየት ንግዳዊት መሻርኽቲ ኢራን ቻይና፣ ዒራቕ፣ ሕቡራት ኢማራት ዓረብ፣ ቱርክን ህንድን ሓዊስካ 25 ሚእታዊት ቀረጽ ክንበረለን እዩ። እዚ ሓድሽ እገዳ ኣሜሪካን ሕብረት ኤውሮጳን ኣብ ልዕሊ እቲ ኣብ ውሽጢ ሃገርን ወጻእን ዝካየድ ዘሎ ተቓውሞታት ንምዕጋት ክቃለስ ዝጸንሐ መንግስቲ ኢራን ተወሳኺ ጸቕጢ ክፈጥር ትጽቢት ይግበረሉ። ምስዚ ብዝተሓሓዝ ኣብ ኣሜሪካ ኣብ ስደት ዝርከብ ወዲ ንጉስ ኢራን ነበር ረዛ ፓህላቪ ሞት ንምንካይ ብቕልጡፍ ጣልቃ ክኣቱ ናብ ፕረዚደንት ኣሜሪካ ዶናልድ ትራምፕ ጻውዒት ከቕርብ ጸኒሑ ኣሎ። ፓህላቪ ምስ ሲቢኤስ ኒውስ ኣብ ዝገበሮ ቃለ መሕትት፣ መንግስቲ ኢራን ንልዝብ ድሉው እዩ ብምባል ንዓለም ኣደናጊሩ ክብል ከሲሱ። ፕረዚደንት ትራምፕ ዝበሎ ዝገብር፣ ሓሳቡ ዝዛረብን እንታይ ክስዕብ ከም ዝኽእል ዝፈልጥን ሰብ ብምዃኑ፣ ኣብ ቀረባ እዋን ሚዛናዊ ውሳነ ክወስድ ተስፋ ከም ዘለዎ እውን ገሊጹ። እዚ ከምዚ ኢሉ እንከሎ፣ ግብረ መልሲ ሓይልታት ጸጥታ ኢራን ኣዝዩ ዘስካሕክሕ እናኾነ ይመጽእ ከም ዘሎ ይንገር ኣሎ። ኣብ ውሽጢ ኢራን ዝደወለ ናይ ዓይኒ ምስክር፣ ካብ ሓይልታት ጸጥታ ምንም ዕጥቂ ናብ ዘይብሎም ሰልፈኛታት ብዝተተኮሰ ኣድራጋ ጠያይት ብዙሓት ክወድቁ ብዓይኑ ከም ዝረኣየ ንቢቢሲ ሓቢሩ። ንድሕነቱ ክብል ስሙ ዝተቐየረ ወዲ 40 ዓመት ሰልፈኛ፣ ንዝሓለፈ ሒደት መዓልታት ኣብ ደቡባዊ ኢራን ኣብ እትርከብ ንእሽቶ ከተማ ኣንጻርቲ እስላማዊ ስርዓት ተቓውሞ ከስምዕ ከም ዝጸንሐ ገሊጹ። ካላሽንኮቭ ዝዓጠቑ ሓይልታት ጸጥታ ኣብ ልዕሊ እቶም ጭርሖታት ዝጭርሑ ዝነበሩ ሰልፈኛታት ተኹሲ ከፊቶም ብዙሓት ከም ዝቐተሉ ወሲኹ እቲ ናይ ዓይኒ ምስክር ገሊጹ። ነዚ ኣረሜናዊ ስርዓት ብጥራሕ ኢድና ንቃለሶ ኣለና ክብል ድማ በቲ ሓደ ወገን መረርኡ በቲ ሓደ ወገን ድማ ትብዓት ህዝቢ ኢራን ገሊጹ። ዝሓለፈ ሓሙስ ምሸት መንግስቲ ኢንተርነት ኣብ ዝዓጸወሉ እዋን ዝተኻየደ ተቓውሞ ካብ ዝኾነ እዋን ንላዕሊ ናብ ዝተፈላለየ ከባቢታት ኢራን ከም ዝለሓመ ይንገር ኣሎ። እቲ ተቓውሞ ብዓርቢ ምሸት እውን ተጠናኺሩ ቀጺሉ። እዚ ድሕሪ እቲ ኣብ ስደት ዝነብር መራሒ ኢራን ርዛ ፓህላቪ ንህዝቢ ተቓውሞ ክቕጽል ዘቕረቦ ጻውዒት እዩ። ናይ ሓሙስ ተቓውሞ ዝተፈራርሑ ሰበ ስልጣን ኢራን ብዓርቢ ሰልፈኛታት ክርሽኑ ከም ዝጀመሩ እውን ዝተፈላለዩ ጸብጻባት ይሕብሩ። ኣብዚ ሰዓት እዚ እስላማዊ መንግስቲ ኢራን ነቶም ምንም ብረት ዘይብሎም ሰልፈኛታት ብተመልከተለይ ምቕታል ነቲ ዝካየድ ዘሎ ተቓውሞ ንምሕምሻሽ ቀንዲ ሜላ ይጥቀመሉ ከም ዘሎ ይንገር። ኣብ ካልኦት ብዙሓት ዝተፈላለያ ከተማታት እታ ሃገር ኣብ ዝተኻየደ ተቓውሞታት ዝተሳተፉ ናይ ዓይኒ መሰኻኽር እውን ተመሳሳሊ መቕተልቲ ይፍጸም ከም ዘሎ ሓቢሮም። ቅትለት ኢራናውያን ብገዛእ መንግስቶም እናቐጸለ፣ ፕረዚደንት ትራምፕ ኢራናውያን ተቓውሞኹም ቀጽልዎ ክብል ኣብ ማሕበራዊ መራኸቢታቱ ኣብ ዝዘርግሖ ጽሑፍ ገሊጹ። ሓገዝ ይመጽእ ኣሎ። መራሕቲ ኢራን ብስም እቶም ኣብቲ ተቓውሞ ዝተቐትሉን ዝተሳቐዩን ሰባት ከቢድ ዋጋ ክኸፍሉ እዮም ድማ ኢሉ። ብሰንኪ እቲ ብእስላማዊ መንግስቲ ኢራን ኣብ ልዕሊ ሰልፈኛታት ዝተተግበረ ናይ ቅትለት ስጉምቲ፣ ምስ ሰበ ስልጣን ኢራን ክገብሮ ሓሲቡ ዝነበረ ዘተ እውን ሙሉእ ብሙሉእ ሰሪዝዎ ከም ዘሎ ኣተንቢሁ። ብዙሓት ተንተንቲ ፖለቲካ፣ መግለጺ ትራምፕ ኣብ ልዕሊ ኢራን ወተሃደራዊ መጥቃዕቲ ከካይድ ከም ዝኽእል መጠንቀቕታ እዩ ክብሉ ይትንትኑ።